በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጀመሪያ አመላ ዓለም ትርከቡ ህዝብ እግዚአብሔር አምላክ ሐዋቴ ሰላምን ቅሳነትን ኾነልኩም እና ተመንኹ ናብታ መንፈሳዊ ዛንታ ከብለኩም ቀዳማይ ክፋል ሻቅሎት ሄዋን ኣብ ሓንቲ ንእሽቲ ዓዲ ብዙሓት ነበርቲ ዝቕመጥዋ ንኽትሪያ ኣዝያ እኳ ተባሃጊትን ተፈታዊትን እንተኾነት ዘለዋ ትሕዝቶን ፍርያትን ግና ኣመና ውሑድ ኢሉ እዩ ዝበዝሕ ነባረቲ ዓዲ ሓሪሱ ኮስኩሲ ዝናበር ኩሉ ነባረቲ ዓዲ እኳ እንተዘይብልና 75 ሚእታዊት ማእከላይ መነባብሮ ዝውርን ኮይኑ ገለ ድኻታት ድማ ድራር ዕለት ኮነ ምሳሕ ጉድል ዝብሎም እውን ኣይሰኣኑን። እምበኣር ካብዚኦም ቁሩብ ትሕዝቶ ዝገድሎም ሓንቲ ስድራ ኣልዒልና ክነዘንቱ ክንፈትን ኢና። እታ ስድራ ኣዝያ ዝተሸገረት እያ። ካብ ኢዶም ናብ ኣፎም ይቐለቦም። ገለገለ መዓልታት እውን ድራር ዕለት እንተዘይረኺቦም ማይ ሰትዮም ተመስክን ኣምላኽ ተመስክን ስለ ኩሉ ነገር እናበልዮም ዝድቅሱን ዝሓድሩን ዝነበሩ ነዞም ስድራ ዝረኣዮም ሰብ ንታሪኾም ድማ ኣጢዩ ዳሲ ዝፈልጥ ደቂ ተዓዲ ኾነቶም ጎደቦ ኩሉ ግዜ ቦኦም ዝተገረም እዮም። ስድራ ቤት ንጳውሎስን ንሄዋንን ካብ ህፃንነቶም ኣትሒዞም ድራር ዕለቶም እናኸናድዩ ወትሩ ፀሓይ በሪቓ ክሳብ ተዓርብ ምውዓሎም ኣብ በረኻ እዩ ዝነበረ። እምበኣርታ ንደቆምን ንዕኦምን ዝፈልየቶም ጸላም መዓልቲ ግና ካብ ንጎሆ ክሳብ ምሸት ተፈልዮም ዝነበሩ ደቆም ከይዶም ናብ ገዛ ናፍቖት ደቆም ከውፁ ናብ ስፍሮኦም ንክኸዱ ሻዋሸው ኣብ ዝነበሩ እዋን እዩ። ሃንደበት ኣብ መገዲ ከለዉ ማይ ካሃርም ጀመረ። ነታ ኣብ ቅድሚኦም ትፅብዮም ዝነበረት ቢንቲ ዓዲ ክሳግርዋ ይጓዩ ነበሩ። እቶም ኣብ ገዛ ኮይኖም ዝፅበይዎም ዝነበሩ ደቆም ድማ ከብዶም ሓቒፎም ሻቕሎቶም ጥርዚ በፅሐ። ምስቲ ቅድሚ ሕጂ ዝሰምዕዎ ዝነበሩ ሕማቕ ዜና ናይቲ ጋሻ ውሕጅ ኣመና ስንባደ ፈጠረሎም። እቶም ተብተብ ዝብሉ ዝነበሩ ስድራ ድማ ኣብቲ ሓማቕ ቦታ በፅሑ። ድሓንያ ዘላ እናበሉ ኣእጋሮም ተኺሎም ክሓልፍዎ ጀመሩ። ውዮቱን ሰበይቲ ሸበጠን ኣሪጉ ስለ ዝነበረ ሸበጥ ጌረን ይሰግራ ኣብ ዝነበራ ኣእጋረና ደሊለን ስለ ዘይረገፀ ሸተት ኢለን እየን ዝወደቓ። ውዮ ክቡር ዝኾኑ በዓል ቤተን ድማ ኣብ ቅድሚኦም ግዳይ ዝኾነ ኣካሎም ክሕዝውን ኢዶም ሰደዱ። ክርክብዎን ስለ ዘይከኣሉ ተመጣጢሮም እውን ፈተኑ። ሕጂ እውን ኣይተኸኣለን። ንሶም ድማ ካብቲ መሰረት እምኒ ስለ ዝወረዱ ግዳይ ሓደጋ ግዳይ ሞት ኮኑ። ንኽልቲኦም ድማ ብዘይ ልቦ ሒዝዎም ህልም ኢሉ ዝዓስረ። ወይ ሃንቀው ኢለን ዝፅብያ ዝነበራ ክልተ ነፍሳት ደቀም ድማ ተስፍኦም ሃንቀውቶኦም ሸታማይ ኮይኑ ተሪፉ። ነቲ ስድሮኦም ዝኾንዎ ዝፈለጡ ደቂ ዓዲ ድማ ብኣገባብ ኣርድእዎም ውሽጦም ጓይ ተመልአ። በዚ ምኽንያት እዮም ከዓ ጳውሎስን ሄዋንን ዘኽቲሞም ዝዓበዩ። ሳላቶም ምስኦም ዝነበሩ ደቂ ዓዶም ናብራ ገዛ ኾነ ናብራ ደገ ብዙሕ ኣይፅግሞምን ነበረ። ዝያዳ ኩሉ ንውሽጦም ዝርብሾም ዝነበረ ግና ናፍቖት እዩ። ናፍቖት መድሃኒ ዘይርከቡ ብምዃኑ ድማ ካብቲ ስሙዖም ነገር ሓደ እዩ። ሄዋን ናብራ ዓዲ ካብ ዓቕሞም ንላዕሊ ኮይኑዋ ምዃኑ ኣፀቢቑ ተረዳአ። ክትገብሮ ዘለዋ ነገር ብልክዕ እኳ እንተዘይፈለጠት ግና ኣብ ኦም ረኣ ድሕሪ ናይ ኣቦኣን ናይ ኣዲኣን ሞት ዝመላለሰ ዝነበረ ሓሳብ ተቐሚጡ ነበረ። ነዚ ሓሳብ ክትሰግሮ ግና
ተወፋይነትን ዓቕሚ የልያ ብንባሮ ናይ ሰሓተትን ግን ከመይን ብኸመይን ትውፅእ ካብታ ገዛ ግን ሓርበት በላ እታ ገዛ ዘለዋ ኣይነበራን ማለት ጥሪት ኮነ ካልእ ነገራት እንትርፎት ኣብ ውሽጢ ዝነበረ ናውቲ ገዛ። ሓደ ግዜ ግና ካብ ዕለታት ሓደ ምሸት ኣጋድቃስ ኣኺሉ ነንእዶም ሒዞም ጎቡ ኮይኖም ኣብ ዝነበሩሉ እዋን እዩ ሄዋን ሸበጣ ለቢሳ ናብ ጳውሎስ ቀረበት። ቀሪባ ድማ ጨጉሩ እናሓኸኸት ጳውሎሰይ ሓደ ነገር እንተማኸርክኻስ ትኮረየለይ ዲኻ በለቶ። ጳውሎስ ድማ ኖ ኣይኮረየልክን እየ እንታይ ድዩ ኮንኪ በላ። ውሽጢ ፍርሕና ተሰምዖ ገለ ነገር ዝኾነ ተመሰለቶ። ንሳ ድማ እወ ጳውሎሰይ ማለት እዛ ዓዲ ናብራ ትሪኢ ኣለኻ ሳላጥዑም ህዝቢ ዝኾነ ክሳብ ለይቲ ሎሚ የማነይቲ ኢድ ኮይኖም ይድጉፍናን ይሕግዝናን ኣሎ። ግን ጳውሎስ ሓወይ ነብስኻ ምኽኣልካ ሰናይ ነገር እዩ እሞ ነብስና እንተኸኣልና እንተ ኮይኑ ይስማዓካ በለቱ። ጳውሎስ እቲ ትብሎ ዝነበረ ዘረባ ናብቲ ነጥቢ ዝድልየቶ ክትበፅሕ ተረበሸ። ሂዋን ሓፍተይ ምእንታይ ንግበር እየ ክትብል ዘለኽ በላ። ሂዋን ድማ ትኺላ ናብ ዘረባ ኣትወት እወ ጳውሎስ ሓወይ ኒ ዓዲ ነገር ክበዲል እዩ ካብ ቀደሞ ስድራና መሰረታ የተሓዙና ብልዑ ስተዩ ተኸደኑ ተምሃሩ እንተዘይ ኮይኑ ውፈሩ ጎልጉሉ ሕረሱ ኮኢሎምና ዘይፈልጡ ኩሉ ፅር ናብኦም ገይሮሞ። ስለዚ ጳውሎስ ሓወይ ንህይወት ለውጥ ምፍታን ኣገዳሲ እሞ ናብ ከተማ ንእቶ በለቶ። ጳውሎስ ድማ ኪኖት ዝፅበዮ ግዲ ኮይኑዎ ሰንበለ። ከምዚ ድማ በላ ኣንቲ የዋን ሓፍቲ ምንም እኳ ዘይንፈልጦ ወልሓደ ዘይብልና ሰብ የብልና ኦም የብልናስ እንታይ ና ክንገብር ኣብቲ ኸተማ ኸይድና በላ። ንሳ ድማ ጳውሎስ ሓወይ ኩሉ ናይ ፈጣሪ እዩ ኣምላኽ ንፍጡራት ይሓደግን ተስፋ ጌርና እንተ ደኣ ኸይድና ሞይትና ይንመወትን ኢና ጥራይ ንስኻ ሓቦ ግበር እምበር ፅባሕ ንጎ ከርበና ኢላ ይእመነቶ። ጳውሎስ ድማ ዘረባ ዓባይ ሓፍቱ ኣብ ሓሳብ ኣርኣመ ኩሉ ትብሎ ነገር ክገብር ድማ መብፃዕቶ። ኩሉ ሓደ ብሓደ ዘዚራ ድማ ይዕለለቶ። ንሓሳቦም ናብ ግብሪ ምቕያር ኣበርቲዖም ክሰርሑ ከም ዘለዎም ተረዳድኡ። ዝሓሰብዎ ሓሳብ እዋኑ ኣኺሉ ድሕሪ ሰለስተ መዓልቲ ስንቆም ኣዳልዮም ጉዕዞኦም ናብ ከተማ ገበሩ። እቲ ኸተማ መገዲ ክልተ ሰለስተ መዓልቲ መንባሩ ብርትዕ ከም ዝብሎም ወላ እንተ ትረድኦም ክምክትዎ ምዃኖም ዘትዮምሉን ተዘራሪቦምሉን ነይሮም እዮም። ሄዋን ኣእጋር ጳውሎስ ክተሓላለኻ ምስ ተዓዘበት ጉዕሶ ምስ ተጀምረ ዕረፍቲ ንኽወስዱ ናብ ሓደ ፅላል ኣበረቱ። ግንብው ኢሎም ድማ ቁሩብ ዕረፍቲ ወሰዱ። ጳውሎስ ድኻም ግዲ ገይሩሉ ተኻስሒ ዝወህጥም በለ። ነዚ ዝተዓዘበት ሄዋን ፍርሕ በለት። ብውሽጣ ድማ ኣንተ ኣምላኽ ኣቦይ ካንዶኾን ይኽእል ይኸውን ወይ ሓወይ በለት። ክልተ ኣጋራ ሴራ ኦ ኩሉ ትኽእል ኣምላኽ ቃልካ ንስጉምተይ መብራህቲ ንመገደይ ድማ ብርሃን እዩ በትርኻን ምርኩስካን የፀናንዓኒ እዩ ንስኻ ምሳይኻ እሞ ብርባርባ ድነማት እኳ እንተኸድኩ ኩርፉ ኣይፈርሕኒ እናበለት ጸለየት። ክሳብ ቅሩብ ዝዕርፍ ድማ ተጸብየቶ። እቲ ዝነበሩሉ ጫካ መንእሰያት ናይ ተዓዲ እውን ተደፊሩ ኣይፈልጥን እዩ ምኽንያቱ ናይ ሸፋቱ ናይ ኣናብርን ኣትማን ዝርከበሉ ምዃኑ ድማ ኣስጋይ ይከብሮ። እዚ ግን ንሄዋንን ንጳውሎስ ናይ እንታይምን እዩ ምኽንያቱ ካብ ገዝኦም ወፂኦም ስለ ዘይፈልጡ። ሽዑ ሃንደበት ብቡርትዕ ድምፂ ኣብቲ ኸባቢ ጣሕሸምሸምሸም ክብል ጀመረ። ኣሜን። ስለ ቃሉ ስለ መዝሙሩ እግዚኣብሔር ኣምላኽ ይኽበር ይመስገን። ኣብ ጸሎትኩም ዘኩርኒ ብጉድላይ ኣተይ ኣርሙኒ። ናይ እግዚኣብሔር ምሕረት ናይ ኣዴና ቅድስቲ ድንግል ማርያም ወላድነት ናይ ቅዱሳን ተራዳእነት ኣይፈለየና። ኣሜን።